ተኝቶ ሀገሩን ክብር እያስከበረ ያለው የአንድ ወታደር ምሽግ ነው። በአገራችን ላይ ዘርፈ ብዙ ፍላጎት ያላቸው ኃይሎች እንዳሉ ስለምናውቅ የአገራችን አቅም በፈቀደልን ልክ እየተዘጋጀን ነው። የምድር፣ የአየር፣ የባህርና የሳይበር ኃይላችንን ለዘመኑ በሚመጥኑና በአገራችን ላይ ሊቃጣ የሚችልን ጥቃት በሚያስቀር ጥቃት ከተሰነዘረን በአጭር ጊዜና በአነስተኛ ኪሳራ መመከት በሚያስችል ቁመና እየገነባን አስተማማኝ ደረጃ ላይ እንገኛለን። ሰላም ፍቷትን ቁራትና የሰመረሸው ተከታተልትና ሀመይ ጸንሑ ሎሙን هم ዝተለመደ በሐድሽ ተሐድስ ዜናታት ተመልሰ መጥኩኝ ነው ለቻና ሐድሽተን ሁሉም ላይክ ሼር ሰብስክራይብ ጋር ይትርጹ እዚ ቪዲዮ ምን እንዳላኩል ሰክ ባጽፍ ላይክ እንጋር ጀምሮ በአገራችን ላይ ዘርፈ ብዙ ፍላጎት ያላቸው ኃይሎች እንዳሉ ስለምናውቅ የአገራችን አቅም በፈቀደልን ልክ እየተዘጋጀን ነው። የምድር፣ የአየር፣ የባህርና የሳይበር ኃይላችንን ለዘመኑ በሚመጥኑና በአገራችን ላይ ሊቃጣ የሚችልን ጥቃት በሚያስቀር ጥቃት ከተሰነዘረን በአጭር ጊዜና በአነስተኛ ኪሳራ መመከት በሚያስችል ቁመና እየገነባን አስተማማኝ ደረጃ ላይ እንገኛለን። እንግዲህ ወታደሩ እዚህ ውስጥ ተኝቶ ሀገሩን ክብር እያስከበረ ያለው የአንድ ወታደር ምሽግ ነው። የኛ ጦር እና በጠላት ጦር መካከል ይሄ ክፍት ቦታ በጋራ ያዝ ነው። እዚህ የሚታየው ተራራ ጫፍ ጋሸና የሚባለው ነው። ዛሬ ጠላት አለበት፣ ነገ ግን ወገን ይዘዋል። ዛሬ ጠላት ያለው እዛ ተራራ ነው ጋሸና የሚባለው። እኛ እዚህ ሆነን ነው እቅድ እያወጣ ያለ ነው። ነገ ግን እዛ ተራራ ሆነን ጠላትን በትነን በጋራ የምናይበት እቅድ ጨርሰናል። የከፈልነው መስዋዕትነት ምንም እንደ መስዋዕትነት አልቆጠረም። እስቲ ኤታማዦር ሹሙ ድረስ በስልክ አገኝቶ ጀግኖች ናችሁ፣ ጀግኖች በላቸው፣ ጎበዝ ናቸው እንደ መከላከያ አይኝ ትሽቃ ሲማርክ ጎበዝ ናቸው፣ ለሌላ ማስተማሪያ ትሆናላችሁ። እኔ 100 አለቃ ነበርኩ፣ ሻምበል ነው ከዛ ሰዓት ጀምሮ አሉ በስልክ ሲያገኙኝ። 100 አመራሮችን 50 አለቃ አንዳንድ ከፍታ ሁሉም 50 አለቃ አድርገዋቸዋል። ከዛ በየራሱ ወንድነት በየራሱ ጀግንነት ባመጣው ጀብድ አሃዱ መልምሎ በርካታ ወታደሮች ወደ ምክትል 10 አለቃ አድርገዋል። በርካታ ምክትል 10 አለቃዎች ወደ ሙሉ 10 አለቃ፣ 10 አለቃዎች ወደ 50 አለቃ የተሸለሙበት ሁኔታ አለ። በርካታ 50 አለቃዎች አለ ነው በቀኝ። ከዛ ወዲያ አሁን ደስታችን ወደር የለውም። ጥላትን ከዛ ወዲህ እንጨምራለን ነው እንጂ አሁን እናመጣለን እንፋለማለን ነው እንጂ አሁን ጦሩ በጣም ደስተኛ ነው። በተለይ ማረግ እርገት በአንድ አመት 6 ወር 7 ወር የታገለ ወታደር እስከ ማረግ ሽልማት የደረሳለ በዛ ጀግነት ውስጥ عقمنا يا أبي أحمد سراويت إذا كل جهرة البرلمان يلب كالي إلا خوين خد جهر كل زودي هاي هزي إلكم انت حاسبكم بقليل تروحوا وتمرسوزي مغنياتو زلو وزهلو انت خوينو زودي كل زي جهر زلو أو إيد زلو انت زخون نفانو مواقع نيرو نفانو مودة نفانو من بركة نيرو نفانو من بركة خطر حيكونن من الواش ونا تقرأي كحلف ندحر كوينو هم تزولو زلو كنوررينا هم تزولو زلو ندحر كوينو دليت العيون احنا اينا سقيل نمبر كيدنا خعا منم ترقم زلو وما يكونن عقم زلو وما يكونن كنودادهم نخلينا زولو زلو زياتهم قورم زغل ندحر كوينو نايو حقي كايدا مفان زي قبرهم تكنولوجيا لنا يزول نفان زي يوقع تكنولوجي دي نقولا زي يوقع تكنولوجي دي نتيدي افتو هاي اللي طرح تسرحه تكنولوجي دي زلو سياتهم بملኦም مرعى يدلاي كاوغن انا كم حدا تقلاساي تግራዋይ ኣብ ትግራይ ከይህሉ ናብ ትግራይ ከይመጽእ ሱር ንሓዋርኩም ዚ ዓይነት ነኻል ገዲፍናሉ ከምቲ ዝገብሮ ዘሎ ካልኦት ብሄራት ከይገብር ክንጥንቀቀሉልና ዝብሎ ነንባዕሎም ይዘባልዑም ዘሎ ሕዝናዮም ሓራፋኖስ ቶም ናይ መከላከያ ግደፍዎም ኣብ መከላከያ ዘሎ ትግራዋይ እንተሃልዩ ሞነ ትግራይ ክወግእ ዝኾነ ናይ ካልእ ብሄር እውን ሒዙ እንተመፅዩ ይተኣልበድ ፀገም የብለይ ኣብ ትግራይ ኮይኖም ናይ ትግራይ ፖሊስ ናይ ትግራይ ፍሉይ ሓይሊ ናይ ትግራይ ከምዚ እንዳበልካ ግን ከምቱ ናይ ኣድማ ብተና ናይ ኣምሓራ ዝበልና ኣድማ ብተና እዮም ቶም 19 ዝሞቱ መን ቀቲልዎም ሓቶም
ንምንታይ ንጸላእት ስለ ዝወገኑ 19 ዝሞቱስ ኣደታት ናይዞም 19 እዚኦም ኣምሓሩ እየን ኣድማ ብተና ናይ ኣምሓራ እዮም ያ ካብ ኦሮሚያ መፅኡ ካብ ቤንሻንጉል መፅኡ ናይ ኣምሓራ ኣድማ ብተና ክኾነ ይኽእል ካብ ኣድማ ብተና 19 ሞይቶም ማለት ብፋኖ እውን ከምኡ ከሉ እንድዩ ንኣብነት 19 እንተሃልዮም 38 መከላከያን 19 ኣድማ ብተናን 57 እዮም ቀቲሎም ዋላ 7 ሞይቶም ንወሎም ነፋን 7 ፕላስቶም 19 ኣድማ ብተና ኣምሓሩ እዮም እዚኦም ቶም ዝቆሰሉ 11 እውን ኣምሓሩ እዮም ናይዚኣቶም ኣቦታት ኣደታት ኣምሓሩ እዮም ኣምሓራ ነምሓራ እንዳባልዐ ነንባዕሉ እንዳናኸሰ ከመይ ገር የዋድኦ ከም ዘሎ ትርእይዎ ኣለኹም ኣብ ዝሓለፈ 186 ሞይቶም 106 ቆሲሎም ዝወልናዮም ሙሩኽ ግን የብሎምን ዝወልናዮም ናይ ኦሮሞ ናጽነት ሰራዊት ካብ ወለጋ ናብ ኣሶሳ እንዳመፁ ክቆትሎም ከሎ ኣድማ ብተና ናይ ኦሮሚያ እውን ኣለዉ እዮም ሓገዝቲ መሕለፍቲ ኮይኖም እንደም ኦሮሞን ኦሮሞ እዮም ዝቃተሉ ዘለዉ ኣብ ዓፋር እውን ከምኡ ገይሩ ክመፀልኩም እየ ፀኒሐ ኣሎ እዩ ናይ ዓፋር እውን ነንባዕሉ እንዳናኸሰ እዩ ዘዋድእ ዘሎ ብጣዕሚ ዘይተረዳእናዮ ማንም ክፋል ማሕበረሰብ ኢትዮጵያ ክርድኦ ዘለዎ ነገር እንተሃልዩ ነንባዕልካ እዩ ዘናኽሰካ ዘሎ ነንባዕልካ እዩ ዘባልዓካ ዘሎ ዝብል ጉዳይ እዩ ማለት ስለዚ እዚ ገይሮም ኣለዉ እዚ ናይ ደባይ መጥቃዕቲ እዩ ነገር ግን ብደባይ መጥቃዕቲ ከምዚ እንዳገበረ ዝኣርዮም ዘሎ ፋኖ ኣድማ ብተና እውን ሰራዊት እውን እናተወድኦ ዘሎ ሰራዊት ኢትዮጵያ እናተወድኦ ዘሎ ኣብይ ኣሕመድ የሰልጥኖ ኣሎ ካሊእ እንታይ እናበለ ናታለለ ነንባዕሎም ኣብ ውሽጦም ጥራሕ ዘይኮነ ኣምሓራን ትግራይን ንምባኣስ ዘኽእሎ ንክልቲኦም ንምብላዕ ዘኽእሎ መንገዲ ከዓ ይኽተል ኣሎ ንኣብነት ኣብ ተመሳሳሊ መዓልቲ ኣሰፋ ቸኮል ዝበሃል ሌተናንት ጀነራል ኣሰፋ ቸኮል ኣገው እዩ ባይ ወዲ እዚ ሌተናንት ጀነራል ኣሰፋ ቸኮል ናይ ሰሜን ምብራቅ ዓፋር ከባቢ ካብ ወሎ ሒዙ ዓፋር ዘሎ ሰራዊት ዝእዝዝ እዩ ኣሰፋ ቸኮል ኣብ ዑደት ነይሩ ይጉብኒ ነይሩ ኣብ ቆቦ ዘብዒ ሕጉም ብርዳ ዝበሃል ንሳልሳይ ዙር ስልጠና ይስልጥን ስለ ዝነበረ ሳልሳይ ዙር ስልጠና ዝስልጥኑ ዝነበሩ ዘብዒ ሕጉም ብርዳ ዝበሃሉ ንዕኦም ከምርቕ ንዕኦም ክርኢ ኸይዱ ሳልሳይ ዙር እዩ እዚዩ ዘብዒ ሕጉም ብርዳ ዝበሃል ማለት እዩ ናይ ኮሮም ናይ ሕጉም ብርዳ ከባቢ ገለኢሎም ዘብዒ እዚዩ ናቱ ዘብዒ ኢሎም ተጋሩ እውን ካብቲኦም ኣወፃፅኦም ወላ ካብቶም ሓራ መሬት ዝብሉ ዘለዉ ሸፋት እውን ኣውፅኦም ናይ ባዕሉ ናይ ኣምሓራ እውን ሓዊሶም ዘብዒ ሕጉም ብርዳ ኢሎም ነንባዕሉ ከናኽስዎ ነቲ ህዝቢ ከዓ ዘየዳልውሉ ማለት እዩ ዘብዒ ተከዘ ኢሎም ኣብ ተከዘ ከፍ የብሉ ኣብ ፀለምቲ ከፍ የብሉ ብምዕራብ ትግራይ ከፍ የብሉ ዘብዒ ገለ እናበልኹም እናገበሩ ክመፁ ካ እዮም ግን እዚዩ ዓቕሚ ሃልይዎም ይትረፍዶ ዘብዒ ገለ ኢልካ ምልሻ ስልጢንካ እቱ ሙሉእ ዘመናዊ ዕጥቂ ዘለዎ ሰራዊት ኢትዮጵያ እውን ኣይከኣለንኩ ሽምባር ቀስ ተኸታተልትና ናይ ልምዓት መደብና ዝመስል ነይሩ ተመችክምና ተስፋ ይገብር እስካብ ፃንጋን ብብልለኹም መሰል ናይ ፃንሒት ትኾነልኩም